ሕራይ፣ ሕጂ ድማ ከመይ ጌርና ኢና እቶም ቀጻሊ ንጥቀመሎም ኣፕስ ወይ ድማ ኣፕሊኬሽን ሶፍትዌራት ብቐሊሉ ኣብ ስታርት ስክሪን ብምግባር ብቐሊሉ ክንከፍቶምን ክንጥቀመሎምን እንኽእል ዝብል ትምህርቲ ኢና ክንመሃር። ሕጂ ኣብዚኣ ስታርት ኢልና ንኣቱ እሞ እዚኣ እታ ስታርት ስክሪን ናትና እያ ማለት እዩ። ኣብዛ ስታርት ስክሪን ዝመፁ ንኣብነት ከምዚ ካልኩሌተር፣ ሙቪ ፕሌየር፣ ኦዲዮ ፕሌየር ገለ መልታት ኣለዉ ማለት እዩ። ኣብዚ ይረኣዩና ኣለዉ። ሕጂ ቀጻሊ ንሕና ድማ ኣብዚ ንጥቀመሉ ሶፍትዌራት ይህሉ። ተረዲእኩም? ኣብዚ እናኸድናሲ ቀጻሊ ንጥቀመሉ፣ ንኣብነት እዛ ፔይንት 3D ትብል ዘላሲ ቀጻሊ ንጥቀመላ ኣፕሊኬሽን ትኸውን። ሕጂ ቀጻሊ ኣብዚ ስክሮል እናገበርና ኣክንዲ ንረኽባ፣ ነዚኣ ራይት ክሊክ ንገብር እሞ ኣብታ ፔይንት ትብል ዘላ ኣብዚኣ ሽዑ እንታይ ትብል ኣላትና መሲልኩም? ፒን ቱ ስታርት ትብል ኣላ። ተረዲኣትኩም? እዛ ኣፕሊኬሽን እዚኣ ሲ ፒን ግበራ ኣብቲ ስታርት ሜኑ ማለት እዩ። ሕጂ ረኣዩ፣ እዚኣ ክሊክ ምስ ገበርኩ ኣብዚኣ እንታይ ሪኢኹም? እዛ ፔይንት 3D መፂኣ ኣላ ማለት እዩ። እዚኣ ፐርማነንትሊ ኣብዚ ኮፍ ኢላ ኣላ ማለት እዩ። ሕጂ ዋላ እንድሕር ካብዚ ወፅኤ እንድሕር ዳ ደጊመ ኣትየ እንታይ ኮይና ኣላ? ኣብኣ ኣላ ማለት እዩ። ሕጂ እትው ኢለሲ ከፊተ ክጥቀመላ ይኽእል ማለት እዩ ብቐሊሉ። ተረዲኣትኩም? ኣክንዲ ስክሮል ገይረ ንታሕቲ ከይደ ገለ ዝረኽባ ብቐሊሉ እናኸፈትኩ ክጥቀመላ ከዓኒ ይኽእል ማለት እዩ። ሕጂ እዚኣ ኣዝያ ጠቓሚት እያ። ከምኡውን ዝተፈላለየ ኣፕሊኬሽን ከምኡ ጌርና ክንጥቀመሉ ንኽእል ኢና። ንኣብነት ኣብዚ ንኣቱ፣ ሕጂ እዚኣ እንድሕር ኣብዚኣ ፒን ጌራ ኣለኹ፣ ዋላ እዛ ኮምፒውተር ኣጥፍኤ እንድሕር ወሊዐያ ኣብኣ እያ ክትጸንሕ ማለት እዩ። ካልእ ቀጻሊ ንጥቀመሉ ኣፕሊኬሽን ከዓ ኣብዚ ንደሊ ማለት እዩ። ወይ ዘገድሰና ንብሎ ኣፕሊኬሽን ደሊና ከዓኒ ክንጥቀመሉ ንኽእል ኢና ማለት እዩ። ንኣብነት እዛ ወርድ እንድሕር ደልየ ኣነ፣ እዚኣ ወርድ ከዓ ኣምፂአ ከዓ ኣብዚኣ ፒን ቱ ስታርት ትብላ። ኣብዚኣ ክትመፀለ እያ። ከምኡ እንታይ ኣሎ ካልእ? ብዙሕ ኣፕሊኬሽን ምስ ፀዓንኩም ኣብዚ ክተምፅዎ ትኽእሉ ኢኹም። እዚ ከዓ ሳብ ሜኑ ኣለኩም። ከምዚ ኣሮው እንድሕር ሪኢኹም ትሪኦ ኣለኹም ክትከፍትዎ ትኽእሉ ኢኹም። ንኣብነት ግእዝ IME እንድሕር ደልየ ነዛ ግእዝ IME ከዓ ራይት ክሊክ ግብር ኣቢለ ከዓ ኣብኡ ከም ትመፅእ ገብራ ማለት እዩ። ኣብዚኣ ፒን ቱ ስታርት ትብላ ኣብዚ መፂኣትለይ ኣላ ማለት እዩ። እዚ ከዓ ክነዕብዮ ንኽእል ኢና እንድሕር ደሊኹም ወይ ከዓ ከምዚ እናገበርኩም ክትስሕብዎ ትኽእሉ ኢኹም ማለት እዩ። ሕጂ ፈትንዋ እዚኣ ከምዚ እናገበርኩም ዝተፈላለዩ ኣፕሊኬሽንስ ፒን ግበርወን ኣብዚ ማለት እዩ። ሕጂ ካብዚኣ ወፂኹም እንድሕር ደኣ ተመሊስኩም እተን ፒን ዝገበርኩመን ኣፕሊኬሽንስ ኣብዚ ክፀንሓኹም እየን። ከምኡውን ከምዚ እናሰሓብኩም ከዓኒ ቦታ ክትለዋውጥወን ትኽእሉ ኢኹም ማለት እዩ። ንኣብነት እዛ ግእዝ IME ስሒበ ኣነ ትሪእዋ ኣለኹም ኣብዛ ልዕሊያ፣ ኣብታ ልዕሊ ናይታ ወርድ እንድሕር ደኣ ኣእትየያ እንታይ ትኾን ኣላ? ኣብ ሓደ ግሩፖ ኣትየን ኣለዋ ማለት እዩ። ሕጂ እዚኣ ኣሮ መፂኣ ኣላ። ድሕር ከምዚ ገይረያ ትሪእዋ ኣለኹም ኣብ ሓንቲ ቦክስ ግሩፕ ገይረየን ኣለኹ ማለት እዩ። ልክዕ ከምዚ ኣብ ሞባይል ኣፕሊኬሽንና ኣሎ ከምዚ ዓይነት። እዚኣ ከዓ እዛ ሳልሰይትን ከዓ እንድሕር ደልየ ኣብ ውሽጣ እንድሕር ኣእትያ ከዓ ኣብ ውሽጣ ኣትያ ኣላ ማለት እዩ። ሕጂ እንድሕር ካብዚአን ሰለስተ ክጥቀም እንድሕር ደልየ ኣብኣ ክሊክ ምስ ገበርኩ ሪኢኹም ኣለኹም እዚኣ ኣብዚኣ ኣትየን ዝነበራ እንታይ ኮይነን ተዘርጊሐን መፂአን ኣለዋ ማለት እዩ። ሕጂ ካብዚኣ ዝኾነ ኣፕሊኬሽን ከፊተ ክጥቀም ይኽእል፣ ተደልየ ከዓ ኣብዚኣ ኣእትየ ከዓ ክዓፅዎ ንኽእል ማለት እዩ። ከውፀን እንድሕር ደልየ ከዓኒ ተመሳሳሊ ከምዚ ገይረ ከዓ ይዝርግሐን። ሕጂ ዝተፈላለየ ኣፕሊኬሽን ከምዚ እናገበርኩም ፒን ክትገብርዎ ትኽእሉ ኢኹም ናብዚ ስታርት ስክሪን፣ ከምኡውን ግሩፕ ክትገብርዎ ከዓ ትኽእሉ ኢኹም ማለት እዩ። እና ዘየድልዩና ኣፕሊኬሽን ከዓ እንድሕር ደኣ ከነልግሶም ደሊና፣ ኣንፒን ክንገብሮም እንድሕር ደሊና ከዓ ንኣብነት እዚኣ እንድሕር ሪኢኹም ኣብዚኣ ራይት ክሊክ፣ ሶሪ፣ እዚኣ ራይት ክሊክ ግብር ኣቢለ ኣንፒን ክገብራ ክእል እየ ማለት እዩ። ነዚኣ እውን ከምኡ ኣንፒን እንድሕር ደኣ ዘየድልያኒ ኮይነን ኣብዚ ክኾና እንድሕር ደኣ ዘይደልየን ኮይነ ራይት ክሊክ እናገበርኩ ኣንፒን ክገብረን ይኽእል እየ ማለት እዩ። እዚኣ ሕጂ ግሩፕ ገይረያ ስለ ዝነበርኩ ኣብዚኣ ራይት ክሊክ ምስ ገበርኩ እንታይ ዝብል ኣለኒ? ሪሳይዝ ዝብል መፂኒ ኣሎ ማለት እዩ። ከዕብዮ ከንእሶ ከብሎ ከዓ ይኽእል እየ ማለት እዩ። ሜዲየም ሳይዝ ኣሎ ኣብዚ። ዋይድ እንድሕር ጌርካያ ከዓ ከምዚ ዋይድ ክኾነልካ ይኽእል እዩ እቲ ፍሬም ማለት እዩ። ላርጅ እንድሕር ደሊኻ ከዓ ላርጅ ክትገብሮ ከዓ ትኽእል ኢኻ ማለት እዩ። ረዲኣትኩም? እዚኣ ከምዚ ኣላትኩም ማለት እዩ። ብተመሳሳሊ ኣብዘን ፒን ዝገበርናየን ድማ ከምኡ ኣንፒን እንድሕር ደኣ ክትገብርዋ ደሊኹም ኣብዚ ኣቲኹም ኣንፒን ክትገብርዋ ትኽእሉ ኢኹም። ንኣብነት እዛ ዎርድ ራይት ክሊክ ገይረ ኣንፒን ኢለ ኣለኹ። ክትለግስ እያ ካብኡ። እዛ ግእዝ IME ንኣብነት ሪሳይዝ እንድሕር ገይረያ፣ ርኣያ ሕጂ ሜድዩም ሳይዝ እያ ዘላ፣ ስሞል እንድሕር ገይረያ ሪኢኹማ ስሞል ኮይና ኣላ ማለት እዩ። እንድሕር ደልየ ከዓ ራይት ክሊክ ገይረ ከዓ ኣብዚ ሜድዩም ይገብራ ማለት እዩ። እዛ ደሓር ክንሪኦ ኢና ማለት እዩ። ሕጂ ከምዚ ጌርኩም ከመይ ጌርኩም ፒን ትገብርዎ ኢና ተማሂርና። ከምኡ እውን እንድሕር ደኣ ዘየድልየኩም ኮይኑ ከዓ ኣንፒን ትገብሮ ማለት እዩ። ሕጂ ዝተፈላለዩ ፕሮግራምስ ከምኡ እናገበርኩም ተማሃሩ፣ ፈትንዎ። ሕራይ፣ ከመይ ጌርና ኢና ሞር ታይልስ ክንርኢ ንኽእል? ንኣብነት እቲ ስክሪን ናትኩም ሲ ኣዝዩ ገፊሕ ክኸውን ይኽእል ማለት እዩ፣ ወይ ድማ ኣዝዩ ዓቢ እንድሕር ደኣ ኮይኑ እዛ ስታርት ስክሪን ትሪእዋ ዘለኹም ጽብብ ኢላ እያ ዘላ ማለት እዩ። ሕጂ ነዚኣ ኣግፊሕና ዝተፈላለዩ ከምዚኣቶም ታይልስ ስክሮል እናገበሩ እንድሕር ደኣ ክንርኢ ደሊና እንታይ ንገብር መሲልኩም? ኣብዚኣ ስታርት ኢልና ንኣቱ። ብድሕሪኡ እዚኣ ሰቲንግስ ትብል ኣላትና። እዚኣ ሰቲንግስ ትብል ዘላ ኣብዚኣ ክሊክ ግበሩ። ኣብዚኣ ክሊክ ምስ ገበርኩም ኣብዚኣ ላዕሊ እንታይ ኣላትኩም? ፐርሰናላይዜሽን ትብል ኣላ። ኣብኣ ክሊክ ንግበር። ቀጺልና ኣብዚ ስታርት ዝብል ኣላ። ብጸጋም ወገን ስታርት ምስ በልናያ ኣብዛ ላዕሊ ዘላ ቀዳመይቲ ሾው ሞር ታይልስ ኦን ስታርት ትብል ኣላ ማለት እዩ። ነዚኣ ኦን ንገብራ። እዚኣ ኦን ምስ ገበርናያ ሕጂ ርኣይዎ እቲ ስታርት ስክሪንና ናትና እንታይ ኮይኑ ኣሎ? ሓደ ዕብይ ኢሉ ኣሎ። ካልእ እውን ተወሰኽቲ ዝኾኑ ሞር ኣፕስ ኣብዚ ምስ ገበርና እንታይ ክኸውን እዩ? ስክሮል ክህልዎ እዩ ማለት እዩ። ተረዲኣትኩም? ሕጂ እዚኣ ሓንቲ ነገር እያ ማለት እዩ። ካልእ ዘይተማሃርናያ ድማ ኣብዚ ፒን ምስ ገበርና ኣብዛ ልዕሊኤን ትሪእዋ ኣለኹም ከምዚ ዓይነት ባር ትመጽእ እያ። እዚኣ ናይ ግሩፒንግ ዝኾነ ሽም ክንህባ ንኽእል ኢና ማለት እዩ። ተረዲእኩም ኣሎ? ዝኾነ ሽም ንኣብነት እዚኣ ሕጂ እዚአን ኣብዚኣ ዘለዋ ኣፕስ እንታይ እየን ዘለዋ? ፕሌይ ዝብል ሽም ሂቦመን ኣለዎ ምሽ? ሕጂ ኣነ ምናልባት ደሓን ክቕይራ እየ ከርእየኩም። ዝኾነ እንታይ ክብል እየ? ሜድያ ኢለ ኣብ ዝኾነ እንድሕር ደኣ ክሊክ ገይረ እዛ ግሩፕ እዚኣ እንታይ ተባሂላ ኣላ ማለት ምስ ሜድያ ዝተኣሳሰር ኣብዚ ግሩፕ ገይረ ኣለኹ ማለት እዩ። ኣብዚ ከዓ ኣነ ዝጥቀመለን እንድሕር ደኣ ፒን ገይረን ኣለኹ። ኣብዚኣ ክሊክ ምስ ገበርኩ ንኣብነት ማይ ኣፕስ እንድሕር ኢለን ማይ ኣፕስ ኢለ ግሩፕ ገይረን ኣለኹ ማለት እዩ። ሕጂ ዝተፈላለየ ኣብዚ ፒን ክገብር ይኽእል እየ ማለት እዩ። ዝተፈላለየ ኣፕሊኬሽንስ ኣብዚ ፒን ክገብር ከዓ ይኽእል እየ ማለት እዩ። ሕጂ እዚ ናይ ግሩፒንግ ሓደ ርእስቲ እዩ። ኣብዚ ከዓ ካልእ ግሩፒንግ ክትፈጥር ከዓ ትኽእል ኢኻ። ትሪእዋ ኣለኹም ኣብዚ ነፃ ኣብዚ ሕጂ ወርክ ንኣብነት ወርክ ኣፕስ ኢለ ክኸፍት እየ ኣነ። ወርክ ኣፕስ ኢለ ከፊተ ኣለኹ። ሕጂ ምስ ስርሐይ ዝተኣሳሰሩ ንኣብነት ካብዚ ከምፅእ ኦዳሲቲ ንኣብነት እንድሕር ደኣ ተድልየኒ ኮይና ራይት ክሊክ ኢለ ፒን ቱ ስታርት ክብላ እየ። ሽዑ እንታይ ይገብር? ኣብዚኣ ወርክ ግሩፕ ትብል ዘላ፣ ወርክ ኣፕስ ትብል ዘላ ኣብኣ የእትዋ ኣለኹ ማለት እዩ። ሕጂ ከምዚ እናገበርኩ ከዓኒ ዝተፈላለየ ግሩፒንግ ወይ ድማ ግሩፕ ክገብሮም ይኽእል እየ እቶም ናተይ ፒን ዝኾኑ ኣፕስ ማለት እዩ። ኣፕስ ድማ ከምዚ እናገበርኩ ሕጂ እዚኣ ኣብ ናይ ባዕላ ግሩፕ ክገብራ ይኽእል እየ። እንድሕር ደኣ ምስ ስራሕ ተድልየኒ ኮይና ኣብዚ ናይ ወርክ ኣፕስ ዘላ ኣብዚ ከዓ የእትዋ ማለት እዩ። ሕጂ ከምዚ እናገበርና ከዓ ክንሰርሕ ንኽእል ኢና ማለት እዩ። ሕራይ እምበኣር ሓደ ካብቲ ኣብ ሰቲንግስ ኣቲና እንሰርሖ ወይ ድማ እንገብሮ ኣክቲቪቲ እዚ ሎክ ስክሪን ምቕያር እዩ ማለት እዩ። እዚ ናይ ሎክ ስክሪን ክንቅይር እንድሕር ደኣ ደሊና ኣብ ዊንዶውስ ሰቲንግስ ምስ ኣተና ኣብዚኣ ፐርሰናላይዜሽን ትብል ኣላትና ኣብኣ ንኣቱ። ኣብዚኣ ምስ ኣተና በዚ ጸጋማይ ወገን ትሪእዎ ዘለኹም ሎክ ስክሪን ትብል ኣላ። ኣብዛ ሎክ ስክሪን ንእቶ። ኣብዚ ምስ ኣተና እዚኣ ትሪእዋ ዘለኹም እዛ ዊንዶው እዚኣ ኣብ ኮምፒውተርኩም ዝተፈላለየ ስእሊ ክመፀልኩም ይኽእል እዩ። ግን ኮምፒውተርና ምስ ወላዕና ኣብቲ ፓስወርድ ቅድሚ ምሕታታ ከምዚ ዓይነት ስእሊ ተምፃልና እያ። ሰዓትን ካላንደር እዚ ዕለትን ዘለዎ ማለት እዩ። ሕጂ ነዛ ዊንዶው እዚኣ እንድሕር ደኣ ክንቅይራ ደሊና ኣብዚ ባክግራውንድ ዝብል ንመርፅ ማለት እዩ። ኣብዚ ባክግራውንድ ዝብል ስላይድ ሾው ክንገብሮ ንኽእል፣ ዋላ ፒክቸር ክንገብር ንኽእል። ዊንዶው ስፖትላይት ዝብል ኣሎ እዚ። ፒክቸር እንድሕር ደኣ መሪፅና ሕጂ ኣብዚ ከምፃልና እዩ ዝተፈላለየ ስእሊ ማለት እዩ። ትሪእዎ ዘለኹም ሕጂ እዚ ሓደ ስእሊ እዩ። ኣብዚ ስእሊ ክትቅይርዎ ትኽእሉ ኢኹም። እዚ ሕጂ እቲ ናይ ሎክ ስክሪን እዩ ማለት እታ ኮምፒውተርኩም ሎክ እንድሕር ደኣ ጌርኩማ ከምዚ ዓይነት ስእሊ ተርኢ ማለት እዩ። ኣብኡ ሰዓትን ዕለትን ከዓ ተርእየካ ማለት እዩ። ተረዲእኩም? ሕጂ እዚኣ እታ ሎክ ስክሪን ትበሃል። ሕጂ እዛ ናተይ ከምዚ ዓይነት ሎክ ስክሪን መሪፀ ኣለኹ ማለት እዩ። ካልእ እንድሕር ደኣ ካብ ኮምፒውተርኩም ስእሊ ክትጥቀሙ ደሊኹም ከኣ ኣብዚ ብራውዝ ኢልኩም ትኣትዉ። ብራውዝ ኢልኩም ምስ ኣተኹም ሽዑ ኣበይ ኢኹም ጌርኩሞ ዘለኹም እቲ ናታትኩም ስእሊ? ንኣብነት ናተይ ኣብ ፒክቸርስ ኢለ ምስ ኣተኹ ቲ ፕሮ ዎልፔፐር ዝብል ኣለኒ። ሕጂ ካብዚ መሪጸ ከኣ ዝኾነ ስእሊ ክጥቀም ይኽእል እየ ማለት እዩ። ተረዲኣትኩም? ንኣብነት እዚኣ እንድሕር ጌርያ ግን እቲ ትመርጽዎ ስእሊ ዓቢ ክኸውን ክኽእል ኣለዎ። ሕጂ እታ ዝመረጽኳ ስእሊ ኣብዚ ፕረቪው ጌራ ክተምጻለይ። ልክዕ ከምዚ ትሪእዋ ዘለኹም ከኣኒ ናይ ውልቅና ስእሊ ከኣ ክንጥቀመሉ ንኽእል ኢና ማለት እዩ። ኣነ እዚኣ እዛ ስእሊ ስለ ዝፈትዋ ነዚኣ ክጥቀመላ እየ። ሕጂ ከምዚ ጌርኩም እቲ ሎክ ስክሪን ስእሊ ክትልውጥዎ ትኽእሉ ኢኹም ማለት እዩ። ብተመሳሳሊ ኣብዚኣ እንታይ ይረኣየና ኣሎ? ኣብቲ ሎክ ስክሪን ሰዓት ኣሎ፣ ዕለት ኣሎ ማለት እዩ። ሕጂ ነዚ ኸኣ ካልእ ኣፕሊኬሽን ክትውስኹሉ እንድሕር ደሊኹም ኣብዚ ታሕቲ ምስ ወረድኩም እንታይ ይብል ኣሎ? Choose an app to show detail status ይብለና ኣሎ። ኣብዚ ሕጂ ካልእ ፕሮግራም ድማ ክትገብሩ ትኽእሉ ኢኹም ማለት እዩ። ንኣብነት ኣብዚ ጸቒጥና ኣላርም ኤንድ ክሎክ ድዩ ወላ ካልእ ኣብዚ ካብዚ ዘሎ መሪጽኩም ድማ ኣብኡ ከም ዝረአ ክትገብሩ ትኽእሉ ኢኹም ማለት እዩ። ሕራይ እምበኣር እዚኣ ትመስል እዛ ናይ ሕጂ ትምህርትና።